መዝሙር ዳዊት ምዕራፍ 128 ንእግዚአብሔር ዝፈርህ ብመገዱ ዝመላለስ ዘበለ ሰብ ብፁዕ እዩ። እዮ ኣዳውካ ክትበልዕ ኢኻ እሞ ብፁዕ ኢኻ፣ ደሓኑን ክትረክብ ኢኻ። ሰበይትኻ ኣብ ውሽጢ ቤትካ ከም ፈራይት ወይኒ ክትከውን፣ ውሉድካ ኣብ ዙርያ መኣድኻ ከም ተኽሊ ኣውሊዕ ክኾኑ እዮም። እንሆ ንእግዚአብሔር ዝፈርህ ሰብ ከምዚ ኢሉ ክባረኽ እዩ። እግዚአብሔር ካብ ጽዮን ክባርኸካ፣ ኩለን መዓልታት ህይወትካ ድማ ሰናይ ኢየሩሳሌም ክትርኢ ኢኻ። ደቂ ደቅኻ እውን ክትርኢ ኢኻ። ሰላም ኣብ ልዕሊ እስራኤል ይኹን።